ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንክልተ ሰሙን መመላእታ ኣብ ስታድዮም ኣስመራ ክካየድ ዝቐነየ ግጥማት ኩዕሶ እግሪ ናይ ትሕቲ 15 ዓመት ሴካፋ ሎሚ ዓርቢ ብዝተኻየደ ናይ ፍጻመ ጸወታ መጋረጅኡ ዓጽዩሎም። ንምሉእ ትሕዝትኡ ከሰጋግረኩም። ንክልተ ሰሙን መመላእታ ኣብ ስታድዮም ኣስመራ ክካየድ ዝቐነየ ግጥማት ኩዕሶ እግሪ ናይ ትሕቲ 15 ዓመት ሴካፋ ሎሚ ዓርቢ ብዝተኻየደ ናይ ፍጻመ ጸወታ መጋረጅኡ ዓጽዩ። ኣብዚ ፕሬዚደንት ካፍ ሚስተር ኣሕመድ ኣሕመድ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ካልኦት ላዕለዎት ሓለፍቲ ስፖርት ሃገርናን ዝተረኽብሉ ዛዛሚ መዓልቲ ኬንያን ኡጋንዳን እየን ገጢመን። ክልቲኤን ጋንታታት ድማ መን ኮን ጽዋእ ሴካፋ ናይ ትሕቲ 15 ዓመት ትወስድ ዝብል ሕቶ ንምምላስ እየን ንሜዳ ኣትየን። ንግጥመን ድማ ኤርትራዊ ኢንተርናሽናል ዳኛ ኢድሪስ መሓመድ ይመሪሕዎ። ምጅማር ጸወታ ትሕብር ፊስካ ድሕሪ ምንፍሓ ኡጋንዳውያን ሸቶ ንምርካብ ክህንደዱ ተራእዩ። ካብ ግዜ ናብ ግዜ ንሓላው ልዳት ኬንያ ሉዋንጎ ኣልቪን ብዘይ ዕረፍቲ ፈተነታት ኣካየድሉ። ከም ውጽኢት ጽቡቕ ጸወታኦም ድማ ድሕሪ 19 ደቂቕ ካብ ኦግዋል ዴቪስ ብዝረኸብዋ ሸቶ መሪሕነት ናይቲ ግጥም ሒዞም። ድሕሪ እዛ ዝተጠቕሰት ሸቶ ኡጋንዳውያን ንልዳት ኬንያውያን ብብዝሒ ተመላሊሶሞም። ምናዳ ማልያ ቁጽሪ 20 ለቢሱ ዝነበረ ኪየዩኒ ኣባሴ ኣዝየን ሓደገኛታት ፈተነታት ኣካየደ። ጸወታ ናብ ዕረፍቲ ከምርሓሉ ኣብ ዝተቐራረበሉ ዝነበረ ድማ እቲ ዝደመቐ ተጻዋታይ ናይ ዝግጥማት ኮይኑ ዝቐነየ ሞቲያባ ንዝተረኽበት ቅላዕ መቕጻዕቲ ጋንትኡ ሓላፍነት ወሲዱ ዝሃረማ ኩዕሶ ንሓላው ልዳት ኬንያ ሞስኪሳ ዳንኤል ሓሊፋ ኣብ ሰኪዐት ተራእያ። ንዕረፍቲ ኡጋንዳ 2 ብ0 መሪሓ ወጽያ። ድሕሪ ዕረፍቲ ኡጋንዳውያን ኣዝዮም ሓያል ምንቅስቓስ ካብ ምንጽብራቕ ድሕሪ ኣይበሉን። ዝለዓለ ኢድ ናይቲ ግጥም ብምሓዝ ኣዝየን ንተዓዘብቲ ካብ ቦትኦም ሓፍ ኮፍ ዘበልኦም ፈተነታት ኣካየዱ። ኣይጸንሑን። ኣብ ተቐራራቢ ግዜ ከዩኒ ኣባሴ ንዕኡ ሳልሰይቲ ንጋንትኡ ድማ ራብዒት ኮይና እትቑጸር ሸቶ ኣመዝጊቡ። በዚ ድማ እታ ብጉዳይ ዕድመ ንብዙሓት ዘዛረበት ኡጋንዳ ኣብ ልዕሊ ኬንያ ኣዝዩ ምቁርን ገፊሕን ናይ 4 ብ0 ዓወት ኣስተማቒራ። ስታድዮም ኣስመራ መባልዕቲ ኡጋንዳ ዶ ክንብላ? 2010 ብናይ ትሕቲ 20 ዓመት ንኤርትራ ረቲዓ ዋንጫ ዘልዓለት ኡጋንዳ እንሆ ድሕሪ 9 ዓመት ብናይ ትሕቲ 15 ዓመት ተጻወታ ደጊማ ኣብ ስታድዮም ኣስመራ ዋንጫ ተገዚማ። ድሕሪ እቲ ግጥም ናይ ሂንዲ ዓሌት ከም ዘለዎ ዝንገረሉ ኣሰልጣኒ ኬንያ ሳጋር ላኺኒ ተጻወተይ ዝከኣሎም ገይሮም እዮም። ኣዚና ኢና ተጻዊትና። ከምዚ ዓይነት ብቕዓት ኣለዎም ኢለ ኣይሓስብን እየ ነይረ። እንተኾነ ካብ ስዕረት ኣይተናገፍናን። ዝኾነ ኮይኑ ንኡጋንዳውያን እንቋዕ ሓጎሰኩም ክብሎም ይፈቱ። ካልኣይ ደረጃ መሓዘይ ዕጉብ እየ ክብል እንከሎ ኣሰልጣኒ ኡጋንዳ ማጉዌርዋ ጃክሰን ብወገኑ ኣነ ነዛ ጽዋእ ከም ንወስዳ ይፈልጥ ነይረ። ምኽንያቱ ተጻወታይ ኣዳዕዲዐ ዝፈልጦም ኩዕሶ ኣብ ኣእምሮኻ እንተስኢልካያ ዓወት ከተምጽእ ዘለካ ተኽእሎ ኣዝዩ ልዑል እዩ። እንቋዕ ሓጎሰና ድማ ንነብሰይ ክብላ ይፈቱ ኢሉ። ኣብዚ ዞባ ውድድር ንዘመዝገቦ ብዝሒ ሸቶታት ክብ ዘበለ ኡጋንዳዊ ኪየዩኒ ኣባሲ ንእሽቶ ዋንጫን መዳልያን ክሽለም እንከሎ፣ ኤርትራዊ ተመስገን ተስፋይ ድማ ዝበለጸ ተጻዋታይ ዝብል ስያመ ረኺቡ። ሓላው ልዳት ኬንያ ሉዋንጎ ኣልቪን ብዘንጸባረቑ መሳጢ ጸወታ ንሽልማት በቒዑ። እምበኣር ሃገራውያን ጋንታት ኡጋንዳ፣ ኬንያን ሩዋንዳን ተሸለምቲ ወርቂ፣ ብሩርን ነሓስን መዳልያታት ኮይነን ኣለዋ። ኮኸብ ሆላንዳዊ ተኸላኻሊ ሊቨርፑል ቪርጊል ቫን ዳይክ ንክሪስቲያኖ ሮናልዶን ሊዮነል ሜሲን በሊጹ ዝበለጸ ተጻዋታይ ኤውሮጳ 2019 ኮይኑ። ንሊቨርፑል መሪሑ ሻምፒዮንስ ሊግ ዝተዓወተ ቫን ዳይክ ብ305 ነጥቢ ነቲ 207 ነጥቢ ዝረኸበ ሜሲን 74 ነጥቢ ዝኣከበ ሮናልዶን በሊጹ እዩ ተዓዊቱ ዘሎ። ብዘይካዚ ቫን ዳይክ ብ349 ነጥቢ 205ን 29 ነጥቢ ንዝኣከቡ ማቲያስ ደሊኽትን ትሬንት ኣሌክሳንደር ኣርኖልድን በሊጹ ዝበለጸ ተኸላኻላይ ኤውሮጳ ዓመት 2019 ኮይኑ። ሊዮነል ሜሲ ብወገኑ 285 ነጥቢ ብምእካብ ንሳዲዮ ማነ 109 ነጥቢ ዝኣከበ ማለት እዩ። ከምኡውን ንክርስቲያኖ ሮናልዶ 91 ነጥቢ ዝሓዘ በሊጹ ዝበለጸ ኣጥቃዓይ ክስመ እንከሎ፣ ካብ ኣያክስ ናብ ባርሴሎና ግዒዙ ዘሎ ፍራንክ ዲዮንግ ድማ ብ222 ነጥቢ ንክርስቲያን ኤሪክሰን 60 ነጥቢ ዝሓዘ፣ ጆርዳን ሄንደርሰን 59 ነጥቢ ዝረኸበ በሊጹ ዝበለጸ ኣከፋፋሊ ተረቂሖም። ምስ ሃገሩ ብራዚልን ክለቡ ሊቨርፑልን ዕውትቲ ዓመት ዘሕለፈ ኣሊሰን ቤከር ብወገኑ ብ334 ነጥቢ፣ 136 ነጥቢ ንዝኣከበ ተርሽታይገን ናይ ባርሴሎና፣ ሁጎ ሎሪስን ናይ ቶተንሃምን 105 ነጥብን ዝረኸበን በሊጹ ዝበለጸ ሓላው ልዳት ተባሂሉ። ጓሉ ንስጳኛዊ ዓላሚ ሃገራዊት ጋንታ ስጳኛ ሉዊስ ኤንሪኬ ኣብ ታሽዓይ ዓመታ ከም ዝዓረፈት ኣብ ትዊተር ሕሳቡ ሓቢሩ። እዚ ናይ ቅድም ዓላሚ ክለባት ባርሳን ሮማን ነበር ስጳኛዊ ጓሉ ቅድሚ ሓሙሽተ ኣዋርሕ ብሕማም ካንሰር ተጠቒዓ ከም ዝነበረት ዝዝከር ኮይኑ፣ እዚ ስጳኛዊ ዓላሚ ኣብቲ ዝጸሓፎ ጽሑፍ ጓሉ ንሓሙሽተ ኣዋርሕ ብሕማም ካንሰር ከም ዝተሳቐየትን ኣብዚ ሓሙሽተ ኣዋርሕ ኣብ ሕክምና ከም ዝተኣለየት ክሕብር እንከሎ፣ ኣብቲ ዝተኣለየትሉ ሕክምና ሴንት ጆን ኣብ ኩሎም ንሕማማ ዝተኸናኸንዋ ሓካይምን ኣባላት ናይቲ ሕክምና ከምኡውን ንኹሎም ብወለንትኦም ሓገዝ ዝወፈዩ ሰባትን ብልቢ ከመስግን እዩ ተራእዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።